ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 24 መጋቢት 2023 ኣብ ዝተዳለወ ዜናታት፣ ኤርትራውያን ስደተኛታት ኣብ ካርቱም ብኣልማማ ይግፈፉን ኣብ ልዕሊኦም ሰፊሕ በደላት ይፍጸም ምህላውን ምግላጹ፣ ኢትዮጵያ ብጉዳይ መርማሪ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ኢትዮጵያ ወሲዳቶ ዘላ ውሳነ፣ ሓደ ናይጄርያዊ ኣባል ባይቶ ንዝሓመመት ጓሉ ብዘይሕጋዊ መልክዕ ኩሊት ንምስግጋር ዝገበሮ ፈተነ ተቓሊዑ ገበነኛ ምባሉን፣ ሓጺር ታሪኽን ድሕረ ባይታን ርእሰ ምምሕዳር ግዝያዊ መንግስቲ ትግራይ ኮይኑ ተሸይሙ ዘሎ ጌታቸው ረዳን ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራውያን ስደተኛታት ኣብ ሱዳን፣ ብፍላይ ድማ ኣብ ርእሰ ከተማ እታ ሃገር ዝኾነት ካርቱም፣ ብኣልማማ ይግፈፉን ኣብ ልዕሊኦም ድማ ከቢድ ዝኾነ በደላት ይፍጸም ከም ዘሎ ምንጭታት ካብ ካርቱም ሓቢሮም። ብመሰረት እቶም ነበርቲ ካርቱም ዝኾኑ ምንጭታት ሂቦሞ ዘለዉ ሓበሬታ፣ ኣባላት ጸጥታ እታ ከተማ ብፍሉይ ሓበሽ ብምባል ብብዝሒ ኤርትራውያን ዝርከብዎም ኣብ ልዕሊ ኤርትራውያንን ኢትዮጵያውያንን ብኣልማማ ናይ ምግፋፍ ስጉምቲ ይወስዱ ከም ዘለውን ካብ 500 ክሳብ 1000 ዶላር ኣሜሪካ ከፊሎም ንኽወጹ የገድድዎም ከም ዘለውን ሓቢሮም። እቲ ብቐደሙ እውን ንብዙሓት ኤርትራውያን ስደተኛታት ከቢድ ዝኾነ ናብራ ሱዳን፣ እዚ ሕጂ ዘጋጥም ዘሎ ብኣልማማ ግፋ፣ ከምኡ ድማ እንድሕር ዘይከፊልካ ዝገጥመካ መሃረምትን ካልእ በደላትን ተሓዊስዎ መሊሱ ይኸፍእ ከም ዘሎ እቶም ምንጭታት ገሊጾም። ገለ ግዳይ ናይዚ ግፋ ዝኾኑ ኤርትራውያን ከም ዝሓበርዎ፣ እቶም ዝገፉ ዘለዉ ካብ ንኣሽቱ ነቑጣታት ዝዋፈሩ ኣባላት ጸጥታ ሱዳን ከም ዝኾኑን በቲ ዝሓትዎ ዘለዉ መጠን ክፍሊት ከኣ ዳርጋ ተግባራቶም ካብ ሕጋውነት ብዘርሕቕ መልክዕ ንገንዘብን መኽሰብን ዝዓለመ እዩ ኢሎም። ዝበዝሕ ግዜ ምስዞም ኤርትራውያን ዝግፈፉ ኢትዮጵያውያን ስደተኛታት ናይ ኢትዮጵያ ታሴሮም ብምርኣይ ንኤምባሲ ሃገሮም ኢትዮጵያ ኣብ ዝሕብሩሉ እዋን ዝበዝሕ ግዜ ካብ ትሕቲ ቀይዲ ከም ዝወጹን ከምቶም ኤርትራውያን ከኣ ካብ 500 ክሳብ 1000 ዶላር ዝበጽሕ መውጽኢ ገንዘብ ከም ዘይሕተቱን እቶም ሽሞም ክጥቀስ ዘይደለዩ ምንጭታት ሓቢሮም ኣለዉ። እቶም ምንጭታት ወሲኾም፣ ኤርትራውያን ዋላ እውን ተጸጊሞም ገንዘብ ክኸፍሉ ይኽእሉ እዮም ዝብል ኣረኣእያ ስለ ዘማዕበሉ፣ ንኤርትራውያን ከም ምንጪ ኣታዊ ይርእይዎም ከም ዘለውን ንገንዘብን ረብሓን ክብሉ ድማ ካብ ሕጊ ወጻኢ ብዝኾነ መልክዕ ኣደዳ ግፋን ማእሰርትን ማህረምትን ይገብርዎም ከም ዘለዉ ገሊጾም። መብዛሕትኦም ኣብ ሱዳን ዝርከቡ ኤርትራውያን ብስግረ ዶብ ካብ ኤርትራ ናብ ሱዳን ዝኣተዉ ብምዃኖም፣ ተገፊፎም ኣብ ዝእሰሩሉ እዋን ብጀካቲ ማህረምቲ ከይገጥሞም ዘለዎም ፍርሒ፣ ብኣስገዳድ እውን ገፈፍቶም ካብ ሱዳን ጠሪዞም ናብ ኤርትራ ከይመልስዎም ካብ ዘለዎም ፍርሒ ዝተሓተትዎ ከም ዝኸፍሉን፣ እዚ ኸኣ ነቶም ገፈፍቲ ግፍኦም ክቕጽሉን ንኤርትራውያን ድማ ከም ምንጪ ኣታዊ ክርእይዎምን ካብ ዝገበረ ምኽንያታት ሓደ ምዃኑ እውን ገሊጾም። ከም ዝፍለጥ ሱዳን ኣብዚ እዋን ብሰንኪ ፖለቲካዊ ምትፍናንን ቀጻሊ ማሕበረ ቁጠባዊ ቅልውላውን ዋሕዲ ቀረብ መሰረታዊ ሃለኽትን ተራ ዜጋታት ጥራይ ዘይኮኑ እቶም ሰራሕተኛታት መንግስቲ እውን ዝኾኑ ኣባላት ፖሊስን ኣባላት ጸጥታን ካልእ ኣታዊ ዘኻዕብትሉ መንገድታት ከናድዩ ስለ ዘገደዶም፣ እዚ ገፊፍካ ክሳብ 1000 ዶላር ምሕታት ከም ካልእ ምንጪ ኣታዊ ይርእይዎ ከም ዘለዉ ተገሊጹ። ኣብ ሱዳን ብኣሽሓት ዝቑጸሩ ኤርትራውያን ስደተኛታት ተዓቒቦም ዝርከቡ ኮይኖም፣ ኣብ ምብራቕ ሱዳን ጥራይ ከኣ ኣስታት 113,000 ኤርትራውያን ስደተኛታት ከም ዝርከቡ ጸብጻባት ውድብ ሕቡራት ሃገራት ይሕብሩ። ካብዚኦም ድማ ልዕሊ 83,000 ኣብ መዓስከር ስደተኛታት ዝርከቡ ኮይኖም፣ እቶም ዝተረፉ ልዕሊ 30,000 ድማ ኣብ ከተማታት ሱዳን እዮም ዝነብሩ። ኢትዮጵያ ነቲ ኣብ ኲናት ትግራይ ዝተፈጸመ ግህሰት ሰብኣዊ መሰላት ክምርምር ውድብ ሕቡራት ሃገራት ዘጣየሶ መርማሪ ኮሚሽን ክፈርስ ትወስዶ ዝነበረት ስጉምታት ኣቋሪጻቶ ከም ዘላ ማዕከን ዜና ሮይተርስ ጽሒፋ። እዚ መርማሪ ኮሚሽን ቅድሚ ሕጂ ኣውጺኡ ኣብ ዝነበረ ጸብጻብ፣ ኣብ ኲናት ትግራይ ብኹሎም ወገናት ገበናት ኲናትን ገበናት ኣንጻር ሰብኣውነትን ተፈጺሙ እዩ ዝብል እምነት ከም ዘለዎ ሓቢሩ ዝነበረ ኮይኑ፣ ዝያዳ መርመራ ብምክያድ ተሓታትነት ከረጋግጽ ዕድመ ስልጣኑ ተናዊሑ እዩ ጸኒሑ። ይኹን እምበር፣ ኢትዮጵያ እቲ መርማሪ ኮሚሽን ንልኡላውነተይ ይግህስ እዩ ብምባል፣ ኣባላት ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝኾና ሃገራት እቲ ኮሚሽን ንኽፈርስ ንኽሕግዝኣ ዝጠልብ እማመ ሓዘል መልእኽቲ ሰዲዳ ዝነበረት ኮይና፣ ብሰንኪ ዝገጠመ ሓያል ጸቕጢ ግና እቲ መርማሪ ኮሚሽን ትገብሮ ዝነበረት ጻዕርታት ኣቋሪጻቶ ከም ዘላ ሮይተርስ ሓቢራ። ማዕከን ዜና ሮይተርስ ንሓሙሽተ ዲፕሎማሰኛታትን ናይ ትካል ሰብኣዊ መሰላት ምንጭን ብምጥቃስ ዘርጊሓቶ ኣብ ዘላ ዜና፣ ኢትዮጵያ ብጀካ እቲ ብሰንኪ ጸቕጢ ከምዚ ዓይነት ውሳነ ክትወስድ ተገዲዳ ዘላ፣ ኣብ ዝመጽእ ወርሒ ትሽዓተ ሃገራት ምዕራብ፣ ብፍላይ ድማ ኣሜሪካ እትርከበን፣ እቲ መርማሪ ኮሚሽን ዕድመ ስልጣኑ ንኽናዋሕ ሕቶ ከቕርባ ከም ዘይኮና ስለ ዝተረድአት፣ ነዚ ውሳነ ከም ዝወሰደት እያ ሓቢራ። ከም ዝዝከር፣ ኣሜሪካ ኣብ ዝሓለፈ ቀረባ መዓልታት ኣብ ዘውጻቶ ጸብጻብ ሰብኣዊ መሰላታ፣ ኣብ ኲናት ትግራይ ሓይልታት ምክልኻል መንግስቲ ፈደራል፣ ሓይልታት ምክልኻል ኤርትራ፣ ሓይልታት ትግራይን ሓይልታት ኣምሓራን ገበናት ኲናት ፈጺሞም ክትብል እንከላ፣ ሓይልታት ምክልኻል መንግስቲ ፈደራል፣ ሓይልታት ምክልኻል ኤርትራን ሓይልታት ኣምሓራን ድማ ገበናት ኣንጻር ሰብኣውነት ፈጺሞም ክትብል ጸብጻብ ኣውጺኣ ነይራ እያ። ኤርትራን ኢትዮጵያን ግና ነቲ ጸብጻብ ነጺጎን እየን። ሓደ ፍሉጥ ኣባል ባይቶ ሃገረ ናይጄርያ ምስ በዓልቲ ቤቱ ኣካላት ሰብ ንምግዛእ ዝሓሰቡ ውዲት ድሕሪ ምቁልዑ ገበነኛታት ኮይኖም ተረኺቦም። እዚ ኣባል ባይቶ ናይጄርያ ዝኾነ ሴኔተር ኢኬ ኢኮወርዳሙን በዓልቲ ቤቱ ብኣሪስትን ምስ ኦቢና ኦቤታ ዝተባህለ ሓኪም ብምትሕብባር እዮም ነዚ ገበን ክፍጽምዎ ሓሲቦም። እቶም ነዚ ገበን ዝተለሙ ሰለስተ ውልቀ ሰባት ንሓደ ወዲ 21 ዓመት መንእሰይ ኣታሊሎም ናብ ዓዲ እንግሊዝ ድሕሪ ምምጻእ ኩሊቱ ነታ ሕማም ኩሊት ዘለዋ ጓል ናይቲ ኣባል ባይቶ ናይጄርያ ንምሃብ ውዲት ተኣሊሙ ከም ዝነበረ፣ እዚ ግና እቲ ኩሊቱ ክውሰደሉ ተሓሲቡ ዝነበረ ወዲ 21 ዓመት መንእሰይ ድሕሪ ምዝራቡ ተቓሊዑ ኣሎ። እቲ ብመንገዲ ሳልሳይ ኣካል ዝረኸብዎ ኣብ ጎደናታት ናይጄርያ ዝሽቅጥ መንእሰይ ኣታሊሎም ናብ ዓዲ እንግሊዝ ድሕሪ ምምጻእ ኩሊቱ ነታ ሕማም ኩሊት ዝነበራ ጓል 25 ዓመት ሶንያ እትበሃል ጓሉ ነቲ ኣባል ባይቶ ክሰጋገር እዩ ተመዲቡ ዝነበረ። ብመሰረት መደቦም ከኣ ኩሊት ናይቲ መንእሰይ ኣብ ለንደን ኣብ ዝርከብ ሮያል ፍሪ ሆስፒታል ናብታ ጓል 25 ዓመት ዝኾነት ጓሉ ነቲ ኣባል ባይቶ ከሰጋግርዎ እዮም መዲቦም ነይሮም። እቲ መንእሰይ ግና ኣብ ሆስፒታል ምስ ሓኪም ምስ ተራኸበ እዩ ኩሊቱ ክውሰድ ምዃኑ ዝፈለጠ። ነዚ ጉዳይ ምስ ኣቃልዑ ከኣ ፖሊስ መርመራ ድሕሪ ምጅማር እቲ ኣባል ባይቶ ናይጄርያ ዝኾነ ሴኔተር ምስ በዓል ቤቱ ዘይሕጋዊ ምስግጋር ኣካላት ሰብ ክገብሩ ፈቲኖም ተባሂሎም ገበነኛታት ተባሂሎም ኣለዉ። ጌታቸው ረዳ ኣብዚ እዋን ኣብ ፖለቲካ ኢትዮጵያን ትግራይን ሽሞም ጎሊሖም ኣብ ቅድሚት ካብ ዝጥቀሱ መሪሕነትን ፖለቲከኛታትን ሓደ እዩ። ኣብ ዝሓለፉ 5 ዓመታት ከኣ ምስ ምፍልላይ ገዛኢ ውድብ ኢትዮጵያ ዝነበረ ኢህወደግን ቀንዲ መስራቲ እቲ ግንባርን ዝነበረ ህወሓትን ስዒቡ ኣብ ዝተፈጥረ ፖለቲካዊ ቁርቁስ ዝያዳ ጎሊሑ ክወጽእ ክኢሉ ኣሎ። ኣብ ትግራይ ዝተወልዐ ኲናት ስዒቡ ዝነበረ ኩነታት ድማ ሽሙ ብተደጋጋሚ ዝለዓል በዓል ስልጣን ትግራይ እዩ ነይሩ። እቲ ኣብዚ እዋን ርእሰ ምምሕዳር ግዝያዊ መንግስቲ ትግራይ ኮይኑ ተመዚዙ ዘሎ ጌታቸው ረዳ ግና መን እዩ? እቲ ኣብዚ እዋን ወዲ 48 ዓመት ኮይኑ ዘሎ ጌታቸው ረዳ ኣብ ሰነ 1974 ካብ ኣቶ ረዳ ካሕሳይን ወይዘሮ ዓፈራ ተበጀንን ኣብታ ኣብዚ ሕጂ እዋን ኣብ ዞባ ደቡብ ትግራይ ዘላ፣ ቅድም ድማ ኣካል ናይቲ ወሎ ተባሂሉ ዝፍለጥ ዝነበረ ዞባ ዝነበረት ከተማ ኣላማጣ እዩ ተወሊዱ። ዕድሚኡ ንትምህርቲ ምስ ኣኸለ ኣብታ ከተማ ናብ ዝርከብ ቀዳማይ ደረጃ ቤት ትምህርቲ ዝኣተወ ኮይኑ፣ ጌና ካብ ግዜ ቁልዕነቱ ኣትሒዙ ንትምህርትን ንባብ መጻሕፍትን ፍሉይ ፍቕሪ ከም ዝነበሮ እዩ ዝግለጽ። ካብ ቀዳማይ ክሳብ ካልኣይ ደረጃ ትምህርቱ ኣብታ ዝተወለደላ ከተማ ዝተምሃረ ኮይኑ፣ ኣብ ትምህርቲ ግዱስ ብምንባሩ ድማ ዝለዓለ ውጽኢት ይረክብ ምንባሩ እውን ይሕበር። እዚ ናይ ምንባብ ፍቕሪ ከም ዝነበሮ ዝግለጽ ጌታቸው ረዳ፣ በዓል ኒቺ፣ ካርል ማርክስን ሌኒንን ዝጸሓፍዎ ነዊሕ ዕድመ ዘቑጸሩ መጻሕፍቲ ካብ መንጎ እቶም ጌና ተምሃራይ ካልኣይ ደረጃ ኮይኑ ዘንብቦም ዝነበረ መጻሕፍቲ እዮም ነይሮም። ናይ ካልኣይ ደረጃ ትምህርቱ ኣብ ናይ ሽዑ ቤት ትምህርቲ ታዳጊዋ ኢትዮጵያ ምስ ወደአ፣ ናብ ዩኒቨርሲቲ ዘእቱ ዝለዓለ ውጽኢት ስለ ዝረኸበ፣ ናብ ዩኒቨርሲቲ ኣዲስ ኣበባ ክፍሊ ትምህርቲ ሕጊ ኣትዩ። ካብ ዩኒቨርሲቲ ኣዲስ ኣበባ ድሕሪ ምምራቑ፣ ናብ ዩኒቨርሲቲ መቐለ ብመምህርነት ዝተጸንበረ ኮይኑ፣ ኣብ ክፍሊ ትምህርቲ ሕጊ ንዝተወሰነ ዓመታት ኣገልጊሉ እዩ። ኣብ መፋርቕ ተስዓታት ብዝረኸቦ ዕድል ትምህርቲ ኣብ ኣሜሪካ ካብ ዝርከብ ዩኒቨርሲቲ ኣላባማ ክፍሊ ትምህርቲ ሕጊ ካልኣይ ዲግሪ ወይ ማስተርስ ክረክብ ዝበቕዐ ኮይኑ፣ ብድሕሪኡ ደጊሙ ናብቲ ብመምህርነት ዝሰርሓሉ ዝነበረ ዩኒቨርሲቲ መቐለ እዩ ተመሊሱ። ኣብቲ ዩኒቨርሲቲ ግን ብመምህርነት ነዊሕ ኣይጸንሐን። ኣብ ሚኒስትሪ ጉዳያት ወጻኢ ብሓላፍነት ስራሕ መንግስቲ ስለ ዝተሸመ ናብ ኣዲስ ኣበባ እዩ ከይዱ። ካብ ሞያ መምህርነት ወጺኡ ናብ ፖለቲካን መንግስታዊ ስልጣንን ካብ ዝኣቱ ንደሓር ኣብ ዝተፈላለዩ ደረጃታት ሓላፍነት ዘገልገለ ኮይኑ፣ ብፍላይ ሚኒስትሪ ጉዳያት ወጻኢን ቤት ጽሕፈት ቀዳማይ ሚኒስተርን ነዊሕ ዝሰርሓሎም እዮም። ዝሰርሓሎም መንግስታውያን ሓላፍነታት ኣብ ሚኒስትሪ ጉዳያት ወጻኢ ዳይሬክተር ፓብሊክ ዲፕሎማሲ፣ ኣብ ግዜ ቀዳማይ ሚኒስተር ነበር ሃይለማርያም ደሳለኝ ካብ ዳይሬክተርነት ናብ ዋና ዳይሬክተር ምድያቡ፣ ቀጺሉ ሚኒስተር ጉዳያት ኮሙኒኬሽን መንግስቲ ምዃኑ፣ ብድሕሪኡ ፍሉይ ኣማኻሪ ቀዳማይ ሚኒስተር ኣብ ግዜ ቀዳማይ ሚኒስተር ሃይለማርያም ደሳለኝ፣ ከምኡ ድማ ኣብ ኣላማጣ ተመራጺ ብምዃን እውን ናብ ባይቶ ተወከልቲ ህዝቢ ኣትዩ ነይሩ እዩ። ብድሕሪ ምምጻእ ቀዳማይ ሚኒስተር ኣብይ ኣሕመድ ኣብ ውሽጢ እቲ ንኢትዮጵያ ዝመርሕ ዝነበረ ኢህወደግ ዓበይቲ ለውጥታት ክግበር ኣብ ዝጀመረሉ እዋን ሰፊሕ ፖለቲካዊ ፍልልያት ከም ዝተፈጥረ ይዝከር። ኣብ ኢህወደግ ካብ ዝመስረቱ ኣርባዕተ ውድባት ሓደ ዝኾነ ህወሓት ምስቲ ሓድሽ መንግስትን ኣካይዳን ብብዙሕ መልክዑ ክሰማማዕ ብዘይምኽኣሉ ንርእሱ ካብ ኢህወደግ ኣግሊልዎ እዩ። ነዚ ስዒቡ ጌታቸው ረዳ እውን ምስ ካልኦት ላዕለዎት ፖለቲከኛታትን ሰበስልጣን ትግራይን ናብ ክልሎም ተመሊሶም ኣብ ዝሰርሑሉ ግዜ እቲ ፖለቲካዊ ፍልልያት ናብ ኣዝዩ ዝለዓለ ወጥሪ ብምስግጋሩ ኣብ መንጎ መንግስቲ ፈደራልን መራሕቲ ህወሓትን ርኡይ ቅርሕንቲ ተራእዩ። ጌታቸው ረዳ ኣብዚ ፖለቲካዊ ረስንን ናይ ቅድመ ኲናት ወጥርታትን ዝረኣየሉ ዝነበረ እዋን ብዕሊ ኣማኻሪ ፕሬዚደንት ክልል ትግራይ ዶክተር ደብረጽዮን ገብረሚካኤል ብምዃን ይሰርሕ ነበረ። ኲናት ቅድሚ ምጅማሩ ኣብ ዝነበረ ሒደት ኣዋርሕን ድሕሪ ምውላዕ ኲናት ድማ ካብ ኣማኻርነት ፕሬዚደንት ብተወሳኺ ወሃቢ ቃል ህወሓትን ክልላዊ መንግስትን ኮይኑ ተቐልቂሉ። ኣብቲ ን2 ዓመታት ዝተኻየደ ደማዊ ኲናት ንውድብ ህወሓት ብምውካል ብዝህቦም መግለጺታት ናብ ቅድሚት ክመጽእ ዝኸኣለ ጌታቸው ረዳ፣ ድሕሪ ኲናት እውን እንተኾነ ብፍላይ ምስ ስምምዕ ሰላም ብዝተሓዝ ኣብ ዝተገብሩ ዲፕሎማስያዊ ጻዕርታት ንትግራይ ብምውካል መሪሕ እጃም ፈጺሙ እዩ። ኣብቲ ኣብ ደቡብ ኣፍሪቃ ፕሪቶርያ፣ ኬንያን ናይሮብን ዝተኻየደ ዝርርብ ሰላም ንተወከልቲ ትግራይ ብምምራሕ ምስ ተወከልቲ መንግስቲ ኢትዮጵያ ተላዚቡ እዩ። ኣብ ዝሓለፈ ሰሙን ፈጻሚ ስራሕ ህወሓት ንጌታቸው ረዳ ርእሰ ምምሕዳር ግዝያዊ መንግስቲ ትግራይ ክኸውን ድሕሪ ምምራጹ ትማሊ 23 መጋቢት 2023 ቀዳማይ ሚኒስትር ኣብይ ኣሕመድ ንሽመት ጌታቸው ረዳን ነቲ ግዝያዊ መንግስትን ኣጽዲቕዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።